ፈነወ ኤሪ ቲቪ ምክትታል ትርከቡ ዝኽርኩም ተዓዘብትና ከመይ ተምስዩ? ሎሚ 31 ሓምለ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብክብሪ ዝዕድም ኣዲብ ዓብዴ። ፈለማ ኣርእስተ ዜና። ሻምናይ ዋዕላ ሃገራዊ ሽማግለ ኤርትራውያን ኣሜሪካውያን ውሳኔታትን ልበዋታትን ብምሕላፍ ተዛዚሙ። ጨንፈር ትምህርቲ ዞባ ጋሽ ባርካ ንኣብነታውያን መምህራን ደቂ ኣንስትዮ ሸሊሙ። ኣብ ዞባ ማእከል ካልኣይ እብሪ ኣባላት 39 ዙርያ ሃገራዊ ኣገልግሎት ሎሚ ናብ ሳዋ ወሪዶም። ኣብ ዜናታት ውፃኢ ፍልስጤማውያን ምንቅስቓሳት ግጭት ወሽመጥ ቃዛ ብሰላም ንምዕራፍ ኣብ ዝኽእል መርሓ ጎደና ከም ተሰማምዑ ተገሊጹ። ቻይናን ኤውሮጳ ሕብረትን ፍልያቶም ንምጽባብ ተወሳኺ ንግዳዊ ምምኽኻር ከካየዱ ምዃኖም ሓቢሮም። ሓይልታት ጸጥታ ናይጄርያ ብዘይሕጋዊ መንገዲ ኣብ ኢድ ውልቀ ሰባት ዝጸንሐ ኣስታት 3,000 ጠበናጁ ኣብ ትሕቲ ቁጽጽር የእትዮም። ዝርዝር ዜና። ጽኑዕ መሰረት መቕድም ራእይ ብዝብል ቴማ ካብ 28 ሓምለ ብቺካጎ ክካየድ ዝቐነየ ሻምናይ ዓመታዊ ዋዕላ ሃገራዊ ሽማግለ ኤርትራውያን ኣሜሪካውያን ኣገደስቲ ውሳኔታትን ልዋታትን ብምሕላፍ ተዛዚሙ። ብዛዕባ እዚ ንሰለስተ መዓልታት ዝቐጸለ ዋዕላ ዝተዳለወ ትሕዝቶ ገረ መስቀል ገረዝጌር ብመልክዕ ጸብጻብ ከቕርቦ እዩ። ኣብዚ 450 ወከልቲ ኣባላት ህዝባዊ ግንባር ንዲሞክራስን ፍትሕን፣ ሃገራዊ ማሕበር ደቂ ኣንስትዮ ኤርትራ፣ መንእሰያት ህዝባዊ ግንባር ንዲሞክራስን ፍትሕን፣ ሕድርን ካልኦት ዕዱማትን ዝተረኽብሉ ዋዕላ፣ ኩለን ውዳቤታት ሃገራዊ ሽማግለ ኣብ ዝቐረበ ዓመታዊ ጸብጸባት ደቂቕ ገምጋም ብምክያድ፣ ንዝመጽእ ዓመት መሰረት ዝኸውን ሓሳባትን ለበዋታትን ኣፍሲሰን። ዕውትነት ኤርትራውያን ኣብ ትምህርትን ሞያዊ ብቕዓትን ንምድራኽ ኣብ ዝተታሕዘ መደባት ድማ፣ ዕዉታት ኤርትራውያን መንእሰያት ንኻልኦት ወገናቶም ብእወታ ንምጽላውን መኣዝን ንምትሓዝን ዝሕግዝ ሰፋሕቲ መግለጽታት ኣቕሪቦም። ኣብ ኮሚሽን ባህልን ስፖርትን ኤርትራ ሓላፊ ጨንፈር ምርምር ስነ-ጥንታዊ ውርሻ ዶክተር ጸጋይ መዲን ብማንዳ ኣብ ዝሃቦ ሰፊሕ ኣስተምህሮ፣ ኤርትራ ጥንታዊት ሃገር ምዃና ዘረጋግጽ ብመጽናዕታዊ መርትዖታት ዝተሰነየ ዓሚቕ መብርሂ ሂቡ። መሓዛ ኤርትራ ሶማላዊ ምሁር ኣምባሳደር ዓሊ ፈቂ ብወገኑ፣ ንተራ ኤርትራ ኣብ ምርግጋጽ ሰላምን ልምዓትን ኣብ ዞባ ቀርኒ ኣፍሪቃ፣ ከምኡውን ክብርታት ህዝቢ ኤርትራን መሪሕነቱን ኣብ ዝሃቦ መግለጺ፣ ተመክሮ ህንጸት ሃገርን ሃገራዊ ሓድነትን ኤርትራ ንመላእ ዞባናን ኣፍሪቃን መዋጽኦ ክኸውን ዝኽእል ህያው ኣብነት ከም ዝኾነ ኣብሪሁ። ተሳተፍቲ ኣብ ናይ መጻኢ መደባት ዘተኮረ ሰፊሕን ዓሚቑን ክትዕ ድሕሪ ምክያድ፣ ውዳቤታቶም ብምድልዳል መድረኽ ዝጠልቦ ሰፊሕ ሱታፌ ህዝቢ ኣብ መደባት ልምዓትን መኸተን ንምርግጋጽ ዘኽእል ውጥናት ስራሕ ኣርቂቖም። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ድማ፣ ዋዕላ ንትግባረ ዘቕረቦም መደባትን ሓሳባትን ብግዜን መድረኽ ዝጠልቦ ናህርን ክትግብሩ ኣድማዒ ሱታፌ ሞያውያን ኤርትራውያን ንምርግጋጽ ብዕቱብ ክስራሕ ተላብዩ። ሓላፊ ውድባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ዮሱፍ ሳይቕ ብወገኑ፣ ኣብ ትሕቲ ኣላይነት ሃገራዊ ሽማግለ ኤርትራውያን ኣሜሪካውያን ዝነጥፋ ውዳቤታት ርሒብን ኣሳታፍን መኣዲ ብምኽፋት ተሳትፎ ህዝቢ ከበርኻ፣ ከምኡውን ማሕበረ ኮማት ደልዲለን ኮማዊ ኣገልግሎታት ክዕዝዛ ጸዊዑ። ኣብ መወዳእታ፣ ኣብ ዝተፈላለዩ ንጥፈታት ጸብለልታ ንዘርኣያ ውዳቤታት መተባብዒ ሽልማት ተዓዲሉ። ጨንፈር ትምህርቲ ዞባ ጋሽ ባርካ ምስ ናይ ስራሕ መሻርክቱ ብምውሃድ ኣብ ዝተፈላለዩ ከባቢታት ካብ 10 ክሳብ 32 ዓመታት ኣገልግሎት ንዝህባ ዘለዋ ኣብነታውያን መምህራን ደቂ ኣንስትዮ ሸሊሙ። 30 ሓምለ ኣብ ኣሕዳሪት ቤት ትምህርቲ ጎኘ ብዝተኻየደ ስነ ስርዓት ሓላፊ ጨንፈር ትምህርቲ መምህር ያሲን መሓመድ፣ ዕላማ ናይቲ መደብ ነተን ካብ ቅድመ ትምህርቲ ክሳብ ካልኣይ ደረጃ ዝተዋፈራ መምህራን ደቂ ኣንስትዮ ብምትብባዕ ኣብ ካልኦት መምህራን እወታዊ ጽልዋን ምፍጣር ከም ዝኾነ ገሊጹ። ዶክተር ሓሊማ መሓመድ ብወገና፣ ኣቐዲሙ ንተምሃሮ ደቂ ኣንስትዮ ንምትብባዕን ተሳታፍነትን ኣብ መኣዲ ትምህርትን ምዕባይን ዝዓለመ መደብ ብደረጃ ሚኒስትሪ ትምህርቲ፣ ብፍላይ ኣብ ዞባታት ዓንሰባ፣ ጋሽ ባርካ፣ ከምኡውን ሰሜናውን ደቡባውን ቀይሕ ባሕሪ ክውሰድ ምጽንሑን እወታዊ ጽልዋ ከም ዝነበሮን ብምጥቃስ፣ እዚ ብጨንፈር ትምህርቲ ዞባ ጋሽ ባርካ ተወሲዱ ዘሎ ተበግሶ ንሽልማት ንዝበቕዓ መምህራን ረዚን ሓላፍነት ዝሰክምን ዓጸፋ ክጽዕራ ዘተባብዕን ብምዃኑ፣ ተወሰኽቲ መምዘኒታት ኣማሊኡ ክሰፍሕ ተላብያ። ንኣብነታውያን ምትብባዕ ናይ ስራሕ ወኒ ዘበርኽን ቅዱስ ቅንኢ ዘሕድርን ኣገዳሲ መደብ ምዃኑ ዝጠቐሰ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ድማ፣ ኣብዚ ፈላሚ መድረኽ ዝተሓርያ ደቂ ኣንስትዮ መምህራን እቲ ዝረኸብኦ ኣፍልጦን ሽልማትን ናይ መወዳእታን ናይ ኣበርክቶን ብቕዓትን ብራኸ ከም ዘይኮነ ተገንዚበን፣ ዓጸፋ ክሰርሓን ክብርታት ምምህርና ናብ ንኣሽቱ ወለዶታት ኣብ ምትሕልላፍ ኣበርቲዐን ክጽዕራን ኣተሓሳሲቡ። ኣብ ዞባ ጋሽ ባርካ 41 ሚእታዊት ደቂ ኣንስትዮ ዝርከብኦም 7412 መምህራን ከም ዘለዉ ሰነዳት ጨንፈር ትምህርቲ የነጽር። ቀዳማይ እብረ ኣባላት መበል 39 ዙርያ ሃገራዊ ኣገልግሎት ዞባ ማእከል ናይ 12 ክፍሊ ኣካዳሚያዊ ትምህርቶም ንምዝዛምን ሃገራዊ ግቡኦም ንምፍጻምን ብ27 ሓምለ ናብ ሳዋ ምውራዶም ዝፍለጥ እዩ። ካልኣይ እብረ ድማ ሎሚ ስዒቦም ኣለዉ። ወኪል ኤሪና ቤቴል ሰሎሞን ብዛዕባ እዚ ጸብጻብ ኣለዋ። ብሃገራዊ ክብርታት እናኾስኮሰት ኣሽሓት ዋሕስ ሃገር ዝኾኑ መንእሰያት ዘፍረየት ማእከል እያ ሳዋ። ኣብ ሃገራዊ ድሕነትን ልምዓታዊ መደባትን ሃገር እጃሞም ዘበርክቱ መንእሰያት እናተቐበለት ድሮ 39 ዙርያታት በጺሓ ትርከብ። ተምሃሮ ካልኣይ ደረጃ ዞባ ማእከል እውን ናይ ካልኣይ እብረ ምድላዋቶም ኣጻፊፎም ሎሚ ይብገሱ ኣለዉ። ኣብ ዞባ ማእከል ካልኣይ እብረ ናይቶም ኣብ ዓመተ ትምህርቲ 2026 2027 ኣብ ቤት ትምህርቲ ዋርሳይ ይከኣሎ ዝጽንበሩን ኣብ መበል 39 ዙርያ ሃገራዊ ኣገልግሎት ግቡኦም ዝፍጽሙን ተምሃሮ 11 ክፍሊ ሎሚ ዓርቢ 31 ሓምለ ናብ ሳዋ ወሪዶም። እዞም ከካብ ቤት ትምህርቶም ዝተበገሱ ተምሃሮ ናይ ትሽዓተ ኣብያተ ትምህርቲ መቐጸልታ ናይቶም ብ27 ሓምለ ኣብ ቀዳማይ እብረ ዝወረዱ ተምሃሮ 13 ኣብያተ ትምህርቲ እዮም። ኤሪና ዝተወከሰቶም መምሃራን ተምሃሮ ንዓመት መመላእታ ኩልንትናዊ ምድላዋት ከካይዱ ምጽንሖም ብምጥቃስ፣ ንድርብ ዕማም ናብ ሳዋ ይወርዱ ብምህላዎም ኣብ ሸቶኦም ኣተኲሮም ክሰርሑ ተማሕጺኖም። ኣብ ፖሊስ ትራፊክ ዞባ ማእከል ሓላፊ ምቁጽጻርን መቕጻዕትን ኣቶ ኢሳቕ ያዕቆብ፣ ካብ ምጽዓን ንብረት ኣትሒዞም ግቡእ ቁጽጽራዊ ስራሓት ከም ተኻየደ ብምሕባር፣ ሳዋ ክሳብ ዝኣትዉ ብኣባላት ፖሊስ ትራፊክ ዞባታት ዓንሰባን ጋሽ ባርካን ከም ዝስነዩ ገሊጹ። ሓላፊ ምውፋር ኩባንያ መጓዓዝያ ሓራት ኣቶ ኣብርሃም ፍስሃ ገርግሽ ድማ፣ ንተምሃሮ ዝተዳለዋ ኣውቶቡሳት ቴክኒካዊ ብቕዓተን ንምርግጋጽ ኣቐዲሙ ምርመራ ከም ተኻየደለንን ኣብ መንገዲ ክጋጥም ዝኽእል ዝኾነ ጸገም ንምፍታሕ ድማ ቴክኒሻናትን ተወሰኽቲ ኣውቶቡሳትን ሓቢሮም ምስኦም ከም ተጓዕዙ ኣፍሊጡ። ኣብ ክልተ እብረ ዝወረዱ ተምሃሮ ካልኣይ ደረጃ ኣብያተ ትምህርቲ ዞባ ማእከል 4803 ደቂ ኣንስትዮ ዝርከብዎም 8548 ምዃኖም ካብ ጨንፈር ትምህርቲ ዝተረኽበ ሓበሬታ የነጽር። ተምሃሮ ዞባታት ሰሜናውን ደቡባውን ቀይሕ ባሕሪ፣ ደቡብ፣ ጋሽ ባርካን ዓንሰባን ኣቐዲሞም ከም ዝወረዱ ዝፍለጥ እዩ። ሳዋ ኩልንትናዊ ዕቤት ዝምዝገበላ ሰፈር ሓድነትን መትከልን፣ ሰፈር ፍቕርን ምክብባርን፣ ሰፈር ርእሰ ምኽኣልን ንጹር ዕላማን እያ። ብዓቢኡ ድማ መስመር ጽኑዕ ወለዶ እያ። ንኹሎም ኣባላት 39 ዙርያ ዓወት ዝመልኦ ዓመት ክኾነሎም ንትምነ። ምስ ኣላይ ዮሃንስ መብራህቱ፣ ቤትኤል ሰሎሙኔ ካብ ኣገልግሎት ዜና ዞባ ማእከል። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ እምኒ ሓይሊ መደብ ንኡስ ርቡሕ ቃጽዖ ሕርሻ ንምስፋሕ ኣብ 17 ምምሕዳራት ከባቢ ኣስተምህሮ ተዋሂቡ። ክኢላ ልምዓት በቑሊ ኣቶ ኣማኑኤል ገብረብርሃን ኣብ ዝሃቦ ሓበሬታ፣ ኣብ ዝሓለፈ ዓመት ውሱናት ሓረስቶት ጥራይ ነቲ መደብ ከተግብሩ ምጽንሖም ብምጥቃስ፣ ውጽኢቱ ተራእዩ ኣብ ኩለን ምምሕዳራት ከባቢ ንክስራሓሉ ዝሕግዝ ኣስተምህሮታት ንሓረስቶት ከም እተዋህበ ገሊጹ። ሎሚ ዘበን ክራማት 250 ሓረስቶት ብክኢላታት ሕርሻ ተመሪሖም ነፍሲ ወከፎም ኣብ 1000 ትርብዒት ሜትሮ ስርናይ፣ ዕፉን፣ መሸላን ባልዶንጋን ዘሪኦም ከም ዘለዉ ኣቶ ኣማኑኤል ብተወሳኺ ሓቢሮም። ኣብ መወዳእታ ድማ መደብ ንኡስ ርቡሕ ቃጽዖ ሕርሻ እቶታውነት ንምዕባይ ዝሕግዝ ስትራተጂ ስለ ዝኾነ፣ ሓረስቶት ብክኢላታት ንዝወሃቦም ሞያዊ ምኽሪ ተጠቒሞም ንተግባራውነቱ ክጽዕሩ ተማሕጺኑ። ኣብ ከተማ ዩተበሪ ሽወደን ዝነብሩ ኣባላት ጨንፈር ማሕበር ሓርበኛታት ስንኩላን ኲናት ኤርትራ ንሓርበኛታት ስንኩላን ኲናት ዝውዕል ልዕሊ 300,000 ናቕፋ ገንዘባዊ ሓገዝ ኣበርኪቶም። ብ30 ሓምለ ኣብ ዝተኻየደ ናይ ምርኻብ ስነ ስርዓት ምክትል ኣቦ ወንበር እታ ጨንፈር ኣቶ ሳምሶን የማነ፣ ስለ ህዝብን ሃገርን ንዝሰንከሉ ሓርበኛታት ምድጋፍን ምሕብሓብን ዜግነታዊ ሓላፍነት ስለ ዝኾነ፣ ኣብ ከምዚ ዝበለ ንጥፈታት ምስታፎም ሕልናዊ ዕግበት ከም ዝፈጠረሎም ኣብሪሁ። ኣቦ ወንበር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣቶ ፍስሃየ ተስፋሚካኤል ብወገኑ፣ ኣብ ወጻኢ ዘለዋ ውዳቤታት ዝቖማሉ ቀንዲ ዕላማ ንስንኩላን ኲናት ምድጋፍን ምትብባዕን ከም ዝኾነ ብምግላጽ፣ ብቐጻሊ ንዝገብርዎ ገንዘባውን ንዋታውን ደገፍ ሞጊሱ። እዚ ከምዚ ኢሉ እንከሎ፣ ኣብ ኣውስትራልያ ዝነብሩ ኣባላት ጨንፈር ማሕበር ሓርበኛታት ስንኩላን ኣብ ፕሮጀክት መፍረ ጥሪት ንዝተዋፈሩ ስንኩላን ዝውዕል 225,000 ናቕፋ ኣበርኪቶም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ዝተፈላለያ ሃገራት 16 ጨናፍር ክህልዎ እንከለዋ፣ ጨንፈር ዩተበሪ 120 ኣባላት ኣለዋ። ዜና መስዋእቲ። ኣባል ኮርፖሬሽን ዝራእትን ጥሪትን ኤርትራ ገዲም ተጋዳላይ ካፕቴን ጸጋይ ገብረመድህን ጊልኡ ብ30 ሓምለ ኣብ መበል 85 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ለካቲት 1975 ናብ ተጋድሎ ሓርነት ኤርትራ ዝተሰለፈን ኣብ 1986 ናብ ህዝባዊ ግንባር ዝተጸንበረን ተጋዳላይ ጸጋይ፣ ኣብ እዋን ሓርነታዊ ቃልሲ ኣብ ተዋጋኢ ሰራዊት፣ ክፍለ ህዝብን ኮሚሽን ምስናዕን፣ ድሕሪ ናጽነት ድማ መደበር ታዕሊም ሃገራዊ ኣገልግሎት ሳዋ፣ ኮር 161፣ ስርሒት ዞባ 2፣ ካብ 2004 ክሳብ ዕለተ መስዋእቱ ድማ ኣብ ኮርፖሬሽን ዝራእትን ጥሪትን ኤርትራ ተመዲቡ ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ካፕቴን ጸጋይ ገብረመድህን በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 31 ሓምለ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ኮርፖሬሽን ዝራእትን ጥሪትን ኤርትራ መስዋእቲ ገዲም ተጋዳላይ ካፕቴን ጸጋይ ገብረመድህን ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይሃብኩም ይብል። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ሓማስ ዝርከቦም ፍልስጤማውያን ምንቅስቓሳት ግጭት ወሽመጥ ቃዛ ብሰላም ንምዕራፍ ኣብ ዘኽእል መርሓ ጎደና ከም ተሰማምዑ ፕረዚደንት ዶናልድ ትራምፕ ንኣህጉራዊ ኮሚቴ ሰላም እቲ ወሽመጥ ብምጥቃስ ሓቢሩ። እዚ ምንቅስቓስ ሓማስ ዕጥቁ ከውርድ ዘጠቓልል ስምምዕ ኣብ ምውሓስ ጸጥታን ሰላምን ወሽመጥ ቃዛ ሓደ ስጉምቲ ንቕድሚት ምዃኑ ዝገለጸ ፕረዚደንት ትራምፕ፣ ሓማስን እስራኤልን ንትግባርኡ ክሰርሑ ጸዊዑ። መሰረት ስምምዕ እስራኤል ሰራዊታ ካብቲ ወሽመጥ ከተውጽእ፣ ሓማስ ጠቕሊሉ ዕጥቁ ከውርድ፣ ጸጥታ ወሽመጥ ቃዛ ድማ ኣብ ትሕቲ ኣህጉራዊ ሓይልን ሓይልታት ጸጥታን ፖሊስን ፍልስጤም ክጸንሕ እዩ። እዚ ብመንጎኝነት ግብጺ፣ ቀጠርን ቱርክን ዝተበጽሐ ስምምዕ በብመድረኹ ከም ዝትግበር ፕረዚደንት ትራምፕ ገሊጹ ኣሎ። ምንቅስቓስ ሓማስ ዕጥቁ ከውርድ እንተኾይኑ፣ ሰራዊት እስራኤል ጠቕሊሉ ካብ ወሽመጥ ቃዛ ክወጽእ ብምጥላብ፣ እስራኤል ነቲ ናይ ሰላም ተበግሶ ብምልኣት ከተተግብር ኣተሓሳሲቡ። ይኹን እምበር፣ እስራኤል ኣብ ወሽመጥ ቃዛ ኣዋፊራቶ ዘላ ሰራዊታ ክስሕብ ዘሎ ተኽእሎ ጸቢብ ምዃኑ ዝእምቱ ተንተንቲ ፖለቲካ ዞባ ማእከላይ ምብራቕ፣ እቲ ስምምዕ ዘላቕነት ከም ዘይህልዎ ይጠቕሱ። ህዝባዊት ሪፓብሊክ ቻይናን ኤውሮጳዊ ሕብረትን ፍልልያቶም ንምጽባብ ተወሳኺ ንግዳዊ ምምኽኻር ከካይዱ ምዃኖም ሓቢሮም። ቀዳማይ ዙር ናይቲ ምምኽኻር ኣብ ዝሓለፈ ወርሒ ሰነ ኣብ ቤልጅየም ዝተኻየደ ኮይኑ፣ ካልኣይ ዙርያ ኣብ መወዳእታ ናይዚ ዓመት ክካየድ መደብ ኣሎ። እቲ ናይ ምምኽኻር መደብ ኣብ ምሕያሽ ንግዳዊ ዝምድና፣ ምቁጽጻር መጠን ቀረጽ፣ ምስፋሕ ወፍሪ፣ ከምኡውን ኣብ ዳግመ ህዳሴ ውድብ ንግዲ ዓለም ዘተኮረ ከም ዝኸውን ተገሊጹ። ቻይናን ኤውሮጳዊ ሕብረትን ብጉዳይ ቀረጽ ኣብ መንጎኦም ዝተፈጥረ ንግዳዊ ዘይምቅዳው ንምህዳእ ተደጋጋሚ ዝርርብ ከካይዱ ምጽንሖም ጸብጻባት የረድኡ። ክልቲኦም ወገናት ኣብ 2025 ናይ ልዕሊ 860 ቢልዮን ዶላር ንግዳዊ ምልውዋጥ ከም ዘካየዱ ዝጠቕሱ ጸብጻባት፣ እቲ ኣሃዝ ኣብዚ ዓመት እዚ ኣስታት 1 ትሪልዮን ዶላር ክበጽሕ ከም ዝኽእል ይእምቱ። ኤውሮጳ ሕብረት ሓደ ካብ ዝዓበዩ ንግዳውያን መሻርኽቲ ቻይና ምዃኑ እዩ ዝጥቀስ። ሓይልታት ጸጥታ ናይጄርያ ብዘይ ሕጋዊ መንገዲ ኣብ ኢድ ውልቀ ሰባት ዝጸንሐ ኣስታት 3000 ጠበናጁ ኣብ ትሕቲ ቁጽጽር ከም ዘእተዉ ገሊጾም። እቲ ኣሃዝ ኣብ ናይጄርያ ኣብ ዝሓለፈ ቀረባ ዓመታት ብተመሳሳሊ ስርሒት ካብ ዝተታሕዘ ዘይሕጋዊ ጠበናጁ እቲ ዝዓበየ ምዃኑ ሰብ መዚ ጸጥታ እታ ሃገር ሓቢሮም። እቲ ስጉምቲ ኣብ ምውሓስ ጸጥታ ተርኡ ልዑል ምዃኑ ብምጥቃስ ብዝሰፍሐ መልክዑ ከም ዝቕጽል ኣረዲኦም። እቲ ጠበናጁ መሳርሒ ሽበራዊ ተግባራት ኮይኑ ከም ዝጸንሐ እዮም ጸብጻባት ናይታ ምዕራብ ኣፍሪቃዊት ሃገር ዝጠቕሱ። ሰፊሕ ሰሜናዊ ክፋል ናይጄርያ ኣብ ትሕቲ ቁጽጽር ሽበራውያን ዕጡቓት ወዲቑ ብምህላው፣ መንግስቲ ጸጥታ ንምውሓስ ዘካይዶ ዘሎ ጻዕሪ ዝጥቀስ ውጽኢት ክርከቦ ከም ዘይጸንሐ እዩ ዝግለጽ። ኣሜሪካን እስራኤልን ኣብ ልዕሊ ኢራን ወታደራዊ ወፍሪ ድሕሪ ምብጋሶም ዝሰዓበ ናህሪ ዋጋ ነዳዲ ዝተወሰና ኩባንያታት ነዳዲ ገዚፍ መኽሰብ ከም ዘኻዕበታ ጸብጻባት ሓቢሮም። ብሪጣንያዊ ኩባንያ ነዳዲ ሸል ኣብ ካልኣይ ርባዕ ናይ 2026 ጥራይ ኣስታት 10 ቢልዮን ዶላር መኽሰብ ከም ዝረኸበ፣ ምስ ናይ ዝሓለፈ ዓመት ተመሳሳሊ ኣዋርሕ ክነጻጸር እንከሎ ድማ ብልዕሊ ዕጽፊ ከም ዝዓበየ ተገሊጹ። እቲ ኩባንያ ካብ ወርሒ ሚያዝያ ክሳብ ወርሒ ሰነ ኣብ ዝነበረ እዋን እዩ ነዚ ገዚፍ መኽሰብ ከም ዝረኸበ ዝሕብር ዘሎ። ኩባንያ ሸል ጥራይ ዘይኮነ፣ ካልኦት ብርክት ዝበላ ኩባንያታት ነዳዲ እውን ኣብ ዝሓለፈ ዓመታት ክረኽብኦ ካብ ዝጸንሓ መኽሰብ ዝዓበየ ከም ዘኻዕበታ ይግለጽ። ቅድሚ ኲናት ኢራን ዋጋ ነዳዲ ብደረጃ ዓለም ኣስታት 73 ዶላር ንበርሚል ዝነበረ፣ እቲ ኲናት ድሕሪ ምውልዑ ክሳብ 120 ዶላር ንበርሚል ከም ዝደየበ ጸብጻባት የረድኡ። ይኹን እምበር፣ እቲ ኲናት ኣብ ዞባ ማእከላይ ምብራቕ ኣብ ልዕሊ ዝርከባ ሓያሎ ትካላት ነዳዲ ዕንወት ስለ ዘውረደ በቲ ሓደ፣ ኣብ ማያዊ መስመራት ንግዲ ጸጥታዊ ጸገማት ስለ ዘስዓበ ድማ በቲ ካልእ፣ ሓያሎ ኩባንያታት ነዳዲ ክሳራ ከም ዘጋጠመን ይጥቀስ። ብደረጃ ዓለም ክረአ እንከሎ፣ ቅልውላው ዞባ ማእከላይ ምብራቕ ቁጠባዊ ክሳራታቱ ብቐሊል ከም ዘይጥመት ክኢላታት ይገልጹ። ኣብ ጀርመን ኣብ 2026 ምስ ክቱር ዋዒ ዝተኣሳሰር ሕማማት ልዕሊ 9800 ሰባት ከም ዝሞቱ ጸብጻባት ሓቢሮም። እቲ ኣሃዝ ድሕሪ 2016 ኣብ ጀርመን ካብ ዝሰዓበ ምስቲ ሕማቕ ኩነታት ኣየር ብዝተሓዝ ሰብኣዊ ክሳራታት ዝለዓለ ምዃኑ ተገሊጹ ኣሎ። እዚ ከምዚ ኢሉ እንከሎ፣ በቲ ክስተት ዓሰርተታት ኣሽሓት ኣብ ሕክምና ተዓቒቦም ብምህላዎም፣ ቁጽሪ ግዳያት ክውስኽ ከም ዝኽእል ግምታት ኣሎ። ኣብዚ እዋን እዚ ብሰፊሕ ክፋል ጀርመን መጠን ዋዒ ኣስታት 40 ዲግሪ ሴንቲግሬድ በጺሑ ከም ዘሎ፣ እዚ ድማ ኣብ ውሽጢ 10 ዓመታት ኣብታ ሃገር ካብ እተመዝገበ እቲ ዝለዓለ ምዃኑ ይጥቀስ። ኣብ ጀርመን ጥራይ ዘይኮነ፣ ኢጣልያ፣ ስፓኛ፣ ፈረንሳን ግሪኽን ኣብ ዝርከበን ሓያሎ ሃገራት ኤውሮጳ እውን ተመሳሳሊ ኩነታት ኣየር ተኸሲቱ ከም ዘሎ ይፍለጥ። ኣብ ሓያሎ ሃገራት ናይታ ኣህጉር ተኸሲቱ ዘሎ ሓደጋታት ባርዕ መሮር ሳዕቤናት ክቱር ዋዒ ምዃኑ ክኢላታት ይገልጹ። ኣብ ፓኪስታን ትማሊ 30 ሓምለ ዛጊት መንነቶም ዘይተፈልጡ ዕጡቓት ኣብ ነቑጣ ፖሊስ ብዘካየዶ መጥቃዕቲ ብውሕዱ 18 ኣባላት ፖሊስ ከም እተቐትሉ ማዕከናት ዜና ኣቃሊሐን። በቲ ኣብ ሰሜናዊ ምዕራብ ፓኪስታን ዝተፈጸመ መጥቃዕቲ ዓሰርታት ካልኦት ከም ዝቖሰሉ እውን ሰብ መዚ ጸጥታ እታ ሃገር ሓቢሮም። ፓኪስታን በቲ መጥቃዕቲ ንኣፍጋኒስታን ክትከስስ እንከላ፣ ኣፍጋኒስታን ግና ኣሉታዊ ምላሽ ሂባትሉ ኣላ። እቲ መጥቃዕቲ ኣብ መንጎ ክልቲኤን ጎረባብቲ ሃገራት ንዝጸንሐ ወታደራዊ ወጥሪ መሊሱ ከም ዘኽረሮ ይእመት። ፓኪስታን ካብ ኣፍጋኒስታን ሰሊኾም ዝኣትዉ ሽበራውያን ዕጡቓት ጸጥታዊ ስግኣት ከም ዝፈጠሩላ ብምኽሳስ፣ ኣብ ልዕሊ ዕላማታት ኣፍጋኒስታን ተደጋጋሚ መጥቃዕትታት ከተካይድ ምጽንሓ ዝፍለጥ እዩ። ነቲ ክሲ ዝነጸገት ኣፍጋኒስታን እውን ናይ መልሰ ግብሪ መጥቃዕትታት ከተካይድ ከም ዝጸንሐት ጸብጻባት የረድኡ። ኣብዚ ዓመት እዚ ኣብ መንጎ ሰራዊት ክልቲኤን ሃገራት ብዝተኻየደ ምልውዋጥ መጥቃዕትታት ካብ ክልቲኡ ወገን ልዕሊ 600 ሰባት ከም እተቐትሉ እዩ ዝጥቀስ። ዜናታት ምዛም ኣርእስታት ዜና ክደግመልኩም። ሻምናይ ዋዕላ ሃገራዊ ሽማግለ ኤርትራውያን ኣሜሪካውያን ውሳኔታትን ለበዋታትን ብምሕላፍ ተዛዚሙ። ጨንፈር ትምህርቲ ዞባ ጋሽ ባርካ ንኣብነታውያን መምህራን ደቂ ኣንስትዮ ሸሊሙ። ኣብ ዞባ ማእከል ካልኣይ እብሪ ኣባላት 39 ዙርያ ሃገራዊ ኣገልግሎት ሎሚ ናብ ሳዋ ወሪዶም። ፍልስጤማውያን ምንቅስቓሳት ግጭት ወሽመጥ ቃዛ ብሰላም ንምዕራፍ ኣብ ዝኽእል መርሓ ጎደና ከም እተሰማምዑ ተገሊጹ። ቻይናን ኤውሮጳዊ ሕብረትን ፍልልያቶም ንምጽባብ ተወሳኺ ንግዳዊ ምምኽኻር ከካይዱ ምዃኖም ሓቢሮም። ሓይልታት ጸጥታ ናይጄርያ ኣብ ዘይሕጋዊ መንገዲ ኣብ ኢድ ውልቀ ሰባት ዝጸንሐ ኣስታት 3000 ጠበናጁ ኣብ ትሕቲ ቁጽጽር ኣእትዮም። ባርከ ዝኸርኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ኣብ ዝተዛዚሙ ኣሎ። ስለ ምክትታልኩም ነመስግን። ምስ ተረፍ መደባትና ንሓድገኩም ብወገንና። ምሸት።